ሰላማት ኣሕዋት፣ ከመይ ቀኒኹም? ሎማዓንቲ ድማ ንምሳሕ ወይ ንድራር ዝኸውን ስጋ ብባምያ ገይረ ሒዘልኩም መፅየ ኣለኹ። እቲ ዘድሊ ግብኣት ኣብ ላዕሊ ጠቒሰዮ ኣለኹ። መብዛሕትና ንሕና እኳ ናይ ባምያ ተጠቀምቲ ኣይኮናን፣ ግን ዝለዓለ ጥቕሚ ዘለዎ ተኽሊ እዩ። ከም ልሙድ ተንወስዶ ጽቡቕ ይመስለኒ። ባምያ ከብዲ ናይ ምልስላስ፣ ኣብ ጨጎራ ሕማም ናይ ምክልኻል ዝጠቅም ተኽሊ እዩ። ዝተሓተ ካሎሪ፣ ዝለዓለ ፋይበር እውን ኣለዎ። እና እንተኽኢልና ኩሉ ግዜ ተንጥቀሞ ይምከር። ኣነ ስለ ዝጥቀመሉ እውን ኢለ እየ። ኣፍሊሕና ክንሰትዮ ንኽእል፣ እቲ ማዩ ኣብሲልና ብፀብሒ ክንጥቀሞ ንኽእል፣ ብሾርባ ክንጥቀመሉ ንኽእል። ኮታስ ብዙሕ ነገር ኣለዎ። ንፀጉሪ ማስክ ክንገብሮ ንኽእል፣ ንገፅ ማስክ እውን ክንጥቀመሉ ንኽእል። እና ተጠቐማሉ፣ ሞክርኦ።